لومي بزعب حدا كابلانيتنا اتقدام يرباشن أزيو معقرقرن تباهلو زي شموشم زتوهابو هنداو هتسان قال أخبلكم किसका है फोटो नाम क्या है دحيروغن زقل عزي عقيروون تيروون زنبرا مسترن حق المستفلته هند طرح زي كونت عالم ملئت يا سنبيدا كاب عالمنا اتوم علو زبالو عبيت ليقاونتن تمرامرت سنامرون نززانتا زخا امنو ስለዘጸገሙም በአካል ከረጋግጡን መጽናዕትታት ንخገብሩን ናብ ሂንዲ ወሓዙ ምክንያቱ ዝቆል ዓዚ ዝብሎን ዘተንበሆን ዝነበረ ነገራት ፈጺሙ ክኸውን ዘይከል ጥራሕ ዘይኮነ ፈጺምካ ዘይሕሰብን እዩ ብምባል ዝተዓጽወ ጉዳይ ስለ ዝነበረ እዩ कब खिंचवाया था ये कब खिंचवाया था मैंने तो पहले खिंचवाया अच्छा काय के लिए بمجمرتا ግን ከምዛ ዓይነት ዘይተፈትሐ ምስጢራት ዝሓዙ ኣገረምትን ኣስደመምትን ዛንታታት ዝስሕቡኹም እንተኾይኖም ኣብ ሰሙን 3 ግዜ ዝዝርግሑ ቪድዮታት መታን ቀልጢፉ ክበጽሓኩም ሳብስክራይብ ብምግባር ተኸታተልቲ ዛ ቻነል ክትኮኑ ብኽብሪ ዕድመኩም ከምኡውን ሼር ኤንድ ላይክ ብምግባር ከተተባብዑንና ተማሕፀንኩ ንትቡና ሃና ጽሪቶታት ኣብ ቦታ ኮመንት ስለ ዝገደፍኩም ላይ ኣቐዲመ የመስግን ሕራይ ሕጂ እምበኣር ናብ ዛንታና ንኸይድ ኣብ ናሓሰ 1986 ኣብ ግዜ ዓራርቦ ሻንቲ ሲንግ ዝተባሃለት ሰበይቲ ነታ ኣዝዩ እናበኸየና ተፋሕና ጨረን ዝርብሽ ዝነበረ ውላዳ ክትእብድን ከተረጋግእን ህርድግ ትብል ነበረት እዚ ወዲ 3 ዓመት ቲቱ ዝተባሃለ ህፃን ውላዳ እምበኣር ዳርጋ ንፍርቂ ሰዓት ዝኸውን ብኸምዚ ኩነታት ስለ ዝረበሻ ዓቕላና ምፅንቃቕ ገጹ ይኸይድ ነበረ በዝን ተበለት በትን ተበለት እንተቀባጠረት እንተኣበደት ቲቱ መመሊሱ ክገዶ ዳ እምበር ክማሓየሽ ኣይተረኣየ ሻንቲ ናቱ ኸይኣኽላ ድማ እቶም ኣብታ ሰሜናዊት ህንዲ ትርከብ ንእሽተይ ቁሸት ምስኣ ዝነበሩ ደቂ ቁሸታን ጎረባብታን ኣዝዮም ተረቢሾም ከማርሩን ከንፀርፅሩን ብምጅማሮም ኣዝያ ትስከፍ ነበረት ልዕሊ ኩሉ ንዓዓኒ ሰብኣያን ማለት ኣቦቲቱን ዘጨንቖም ዝነበረ ነገር ግን ውላዶም እንታይ ኮይኑ ከምዚ ይገብር ምህላው ፈጺሙ ክርድኦም ዘይምኽኣሉ እዩ ምክንያቱ እዚ ቆልዓ እዚ ከም ካልእ ቆልዓ ኩዕሶ ደልዩ ወይ ባምቡላ ጠፊኡ ኣይኮነን ዝዕገርግር ነይሩ እንታይ ደኣ እንዲዒ ክበረሃሎ ማይከኣለን दोनों बच्चे डाल दे दोनों तो जी वो लोग अच्छा कि मैं पहचान कर या चितरिया በቃ ሃንደበት ካባዶ ተበጊሱ ክበክን ንብረት ክሰባብርን ክታራረምን ይጅምር ባዕሉ ደኺሙ ወይ ረብሪቡ ስጋዕ ዝገድፎ ድማ ዝገበሩን ተገበሩ ፍጹም ክእበድ ዘይሕሰብ እዩ እዚ ኩሉ ክኸውን ሻንትን ሰብኣያን ገለዶ ውሽጣዊ ሕማም ወይ ቃንዛ ገይሩ ይህሉ ብምባል ናብ ሕክምናታት ወሲዶም እዮም حكايم ግን ዘድሊ ምርመራታት ድሕሪ ምግባር ዝኾነ ጸገም ክረኽብሉ ስለ ዘይከኣሉ ወድኹም ወላ ሓንቲ ኣካላዊ ጸገም ይኹን ሕማም ኣይረኸብናሉን እሞ ክንገብረሉ ንኽእል ነገር የብልናን ከምዚ ዝገብሮ ዘሎ ግን ምናልባት ናይ ኣእምሮ ጸገም ክኸውን ስለ ዝኽእል ኣብ ኡይታት ፈትኑ ብምባል ይመልስዎም ነበሩ ሻንትን ምልእቲ ስድራ ቤትን ድማ መዓልታዊ ብፍሕንጫርን ኣቑሑ ገዛ ምስባርን ሁከትን ዕግርግርን ኣዝዩ ስለ ዘሰልችዎም ዕረ እንዳጣዓሞም ኣብ ሓደ ውሳነ በጽሑ በቃ ንወዶም ከም ሓደ ጩሉል ተቐቢሎም ሕማሙ ክጅምሮ ኸሎ ኣብ ሓንቲ ክፍሊ ዓፅሞ ስጋዕ ረብሪቡ ዝድቅስ ወይ ዘፍ ዝብል ክጽበይዎ ጀመሩ እዚ ኩሉ ክኸውን ድማ ሻንቲ ንብዓታ እናዛረየት ንኣምላኻ ትልምን ነበረት ህይወት እምበኣር ከምዚ ቀፂላ መዓልታዊ ሃንደበት ሁከት ጅምር ከብል ከሎ ኪዲላ ገጻ ኸይትፋሕና ጨርቢ ኢዳ እናተኸላኸለት ኣንጠልጥላ ኣቢላ ኣብታ ክፍሉ የትዋ ኣቢላ ማዕጾ ርግጥ ተብሎ እሞ ኣብታ ማዕጾ ብደገ ኾፍ ኢላ ስጋዕ ዝውድእ ትጽበዮ بخمزي نقرب جزيات مسكتسلو شانتي حدا نجارات كتستوعل جمرت تيتو دحرت كله ربشان عقرقرن كداكم كجمر كله قال زرباتات هتفتف قبل جمرة شانت دما انتهي بالكمزلو ناخد سمع كتتعنات ان جمرت امو دقاقيمو سورش فرما قبل سمعاتو از نجار زدما بتدقاقامي كقاتم جمرة كربش تانيحو عقرقيرو زف قبل كله سورش فرما خالق ولا حنت على يوتني شانت جن إذن قالت ترجم كترخبل لنا يقالت نبت معطو تجي إلى دما أنتي مالت كايتي تودي أنتي خاطب لزلا خاطب لومو تيتو جن بجاكا سورش فرما قال إذا يخون عينت قالكو صحي تسمعن نساون بزحي تقدست لان قال يترف جن كم أخبر كله دارجانا مودة أنا يتعقرقر يخيد كم زلو سلة ترد أنا ورد وفتا مسجن قريب وحجسكو ديو إلى كتتعنانا على جمرت شانتن سبقايان بتقلالا شدش تقول علو تيتو دما
ናይ መጨረሻ ውላዶም ይነበረ እንተኾነ ግን ቲቱ ከምቶም ካልኦት ኣሕዋቱ ይነበረን ኩሎም ቶም ኣሕዋቱ ካብ ህፃንነቶም ጀሚሮም ስቕ ባህልትን ሕጉሳትን ቆልዑም ነይሮም ከም ቆልዓ ኸማን ብዙሕ ረበሽትን በኸይትን ኣይነበሩ ኣብ ቲቱ መፂኻ ግን ካልኣይ ዝበሃል ኣይነበሮም ጌና ማህፀና ኸሎ እዩ ንሻንቲ ዘሳቕያ ዝነበረ ሻንቲ ንቲቱ ጥንስቲ ብዝነበረትሉ ግዜ ብቐጻልያ ትሓምም ነይራ ወረ እተን መወዳእታ ኣዋርሕ ናይ ጥንሳ ኣብ ሆስፒታል ይሓሊፋተን ምስ ተወልደው እንተኾነ ቲቱ ድቃስ ድበሃል ኣይፈልጥን እዩ ካብ በኽያቱ ንዕሪፍ ይፈልጥን እዩ ኣቦኡ ድማ በሉ ናይ ኩሎም ደቅና ቀጨውጨው ተዋህሊሉ እንተኣኪቡን ሕሳብና ምስ ዝቖልዓ መፂና ኣሎ እናበለ ይዋዘን ይስሕቕ እንዳነበረ እምበር ወዱ ከምዚ ዓይነት ውከተኛ ክኸውንሲ ኣይተጸበየን ቲቱ ንዓበይ ኣብ ዝኸደሉ እዋን እውን ኣዝዩ ሓራቕን ንብኽያት ሓንቲ ንእሽተይ ምኽንያት ጥራሕ ዝደሊ ኣሸጋሪ ቆልዓ ኮይኑ ክዓቢ ጀመረ ግና ስድርኡ ክላምስ ጎበዘ ክገድፎ እዩ እናበሉ ብዙሕ ይተገደሱሉን ቲቱ ወዲ 2 ዓመት ምስ ኮነ ግን ኩነታቱ ንስድራ ቤቱ ከሻቕሎምን ከተሓሳስቦምን ጀመረ ምክንያቱ ገና ወዲ 2 ዓመት ኮይኑ ኣፍ ክፈትሕ ምስ ጀመረ ዘውጾም ዝነበረ ቃላት ፍጹም ካብ ወዲ 2 ዓመት ቆልዓ ትጽበዮም ቃላት ኣይነበሩን ብመሰረቱ ቲቱ ዘውጾም ዝነበረ ቃላት ኣብ ልዕሊ መላእ ስድራ ቤቱ ክቱር ጽልእን ቅርሕንትን ከም ዘሕደረዮም ዘመልክቱ ነይሮም ቁሩብ ድርድኢት ክኾነና እምበኣር ስድራ ቤት ቲቱ ኣዝዮም ደኻታት ኣይነበሩ ሃብታማት ከዓ ኣይነበሩ በቲ ናይ ሽዑ ግዜ መዐቀኒ ማእከላይ ዝበሃል ናብራ ዝነበሮም እዮም ነይሮም ማለት ከምዚ ቴሌቪዥን መኪና ኣይነበሮምን ክዳውንቶም እንተኾነ በኽሪ ወዲዕ ዕብይ ክብል ከሎ ክዳውንቱ ምስ ፀበቦ ናብቲ ምናሱ ይመሓላለፍ ካብቲ ምናሱ ናብቲ ምናሱ ከምኡ እንዳበሉ እዮም ዝናበሩ ነይሮም ግና ወፊሮም ዝኣቱ ጾሞም እውን ዘይሓድሩ ስድራ ቤት እዮም ነይሮም ኣብ ዕለታዊ መነባብሮኦም ድማ ሕጉሳት እዮም ዝነበሩ ቲቱ እምበኣር ኣብ ከምዚ ኩነታት ይተወሊዱ ኣብ ኣኻ ይዓቢ ነይሩ ካልእ ዝፈልጦ ወይ ዝረኣዮ ፍሉይ ህይወት የብሉን ኣብ 2 ዓመቱ ኣፉ ክፍት መሰበለ ግን ኩሉ ዘረቡ ዘበለ ምረት ኮይኑ ዋ እንታይ ዓይነት ናብራ እዚ ገለ እንዳበለ ብዛዕባ ድኽነትን ስእነትን ስድሩን ከማርር ይዋዕል ንኣብነት ኣዲኡ ቁሩብ ቅድድ ዝበለ ክዳን ተኸዲና እንተርእዩ በቲ ጸያፍ መላሓሱ ወልደፍደፍ እናበለ ዋ ኣቲ ዓይነት ብጅልጃል ክዳን ይኽተኸዲንክ ዘለኺ ዋ እንታይ ዓይነት ናብራ እዚ እንታይ ዓይነት ስቃዩ እዚ ከምዚታት እንዳበለ ኣብ 2 ዓመቱ ክዛረብ ምጅማሩ ንስድሩ ከገርሞምን ከሻቕሎምን ጀመረ ወላውን ኣብ ውሽጢ ገዛ ገለ ርስሕ ዝበለ ወይ ዝተሰብረ ነገር እንተርእዩ በቃ ሁከት ይዘልዓል ዋ ኣንታ ዘይተጥሪዎ ዝገዛ እንታይ ዓይነት ጋዕጋዕ ሰባት እዮም እዚኦም ገዛ ዲዙ ወላስ እንዳጓሓፍ ከምዚታት ይዘረቡ ወይ ድማ ናብ ገለ ክኸዱ ደልዮም ብእግሮም ወይ ብኣውቶቡስ ክኸዱ ከለዉ ማኪናና ጌርና ዘይንኸይድ እንታይ ኮይና ብእግርና ንኸይድ ኣለና እናበለ ኣዝዩ የስተማስልን የማርርን ነበረ ኣስተውዕሉ ሕጂ እዚ ቆልዓ እዚ ካብ ዝውለድ ጀሚሩ ካብዚ ህይወት እዚ ወፃኢ ዝፈልጦ ወላ ሓንቲ ናብራ የለ ወላ ዝረኣዮ ህይወት የለን ዝብሎም ዝነበረ ነገራት ግን ከምዚ ብሕንቃቕ ዓብዩስ ሃብቱ ሃንደበት ድስኣነ እዩ ዝመስል ንሱ ጥራይ ከኣኽሎ ድማ ደጋጊሙ ብዛዕባ ሓንቲ ኣግራ ትበሃል ታሪኻዊት ከተማ ክዛረብ ጀመረ እዛ ከተማ እዚኣ ብውሕዱ ካብቲ ዓዶም 10 ኪሎ ሜትር ርሒቓ እያ ትርከብ ኣግራ እምበኣር ልዕሊ ዝኾነ ነገር በታ ኣብታ ከተማ ዝርከብ ሓደ ካብቶም 7 ኣደነቕቲ ቅርስታት ዓለምና ዝኾነ ህንፃ ታጅ መሃል ዝና ዝረኸበት ከተማ እያ በዚ ምኽንያት ድማ ኣግራ ኩሉ ግዜ ብበጻሕቲ ምስ ዕላቕላቐት እያ እንተኾነ ግን ቲቱ ወዲ 2 ዓመት ህፃን እዩ ስለዚ ከዓ ብዛዕባ እታ ከተማ ክፈልጥ ዘይሕሰብ እዩ ናኡ ገጹ ከይዱ ይፈልጥን እዩ ብዛዕባኡ ዝነገሮ እውን የለን እቲ ሓቂ እዚ እኳ እንተኾነ ቲቱ ግን ደጋጊሙ ናብ ኣግራ ክወስድዎን ናብኡ ክኸይድ ከም ዝደልን ክዛረብ ጀመረ ቤተሰቡ ድማ ናኡ ክወስድዎ ከም ዘይክእሉን ከም ዘይጥዕሞምን ክነግርዎ ከለዉ ከም ተኣመሉ ሁከትን ዕግርግርን ይገብር ነበረ እንተኾነ ግን ቤተሰቡ ድሕሪ ቁሩብ ግዜ ክርስዖ ኢሎም ሸለል በልዎ ቲቱ ግን ይትረፍ ክርስዖ መመሊሱ ጠባዩ እናገደደን እናኸፍአን ገደ ከም ሳዕበይኑ ድማ ቲቱ ካብ ምዕግርጋርን ምንፅርፃርን ሓሊፉ ናብ ወስ ተሰጋገረ ሓደ መዓልቲ ንሓደ መሰትኡ ቆልዓ ጎረቤት ብቃንጫ ሽኮር ገይሩ ደም ብደም ስጋዕ ዝኸውን ቀጥቀጦ ካልእ ግዜ ድማ ምስ ወላዲቱ ሻንቲ ናብ ዕዳጋ ይወፁ እሞ ሻንቲ ዘድልያ ነገራት ገዛ እዚኣ ምስ ወድአት ስቂላ ናብ ሓደ ስልማት ናይ ኢድ ወይ በናጀር ዝሸጠሉ ድኳን ኣትያ ስልማት ክትርኢ ጀመረት እሞ የዒንታ ኣብ ሓንቲ ጽብቕቲ በናጀር ናይ ኢድ ዓለባ ቀዊላ ድማ ብተመስጦ ክትጥምተን ጀመረት ነዚ ዝተዓዘበ ቲቱ ድማ ዓዲኡ ነዘን ስልማት ፈትያተን ከም ዘላ ስለ ዝተረድኦ ነቲ ሸቃጣይ ብጥሩሑ ነዲኡ ክህባ ሓተቶ እቲ በዓል ድኳን ድማ ከም ቆልዓ ርኡ ክምስ እንዳበለ ብጥሩሑ ክህባ ከም ዘይክእል ነገሩ
ኣብዚ ግዜ እዚ ዝወደ 2 ዓመት ህፃን ቲቱ ቁጥዕ ኢሉ ነቲ ኣብቲ ከባቢ ዝነበረ ሰብ ስጋዕ ዝገርሞ ነዘን በናጀር ነደይ እንተዘይብከያ ሕጂ ሽጉጥ ኣምፀይ ክቐትለከያ ብምባል መለሰሉ ድሕርዝን ከምዚታትን እምበኣር ስድራ ቤት ቲቱ ክፈርሕዎ ስለ ዝጀመሩ ጠቕላላ ካብ ገዛ ከይወፅእ ከልከሉ እዚ ከምዚ ኢሉ ከሎ እምበኣር ሻንቲ ነታ ቲቱ ቀጻሊ ዝደጋግማ ዝነበረ ሱረሽ ቨርማ ትብል ቃል ካብ ሓንጎላ ክትውፃ ኣይከኣለትን ሽም ሰብ ምዃና ተረዲእዋይ ግን ከዓ ከምኡ ዝበሃል ሰብ ኣይትፈልጥን እያ እንተኾነ ግን ፀገም ቲቱ ወዳ ምዛሽም ዝተኣሳሰር ክኸውን ከም ዝኽእል ጥርጣረ ሕዲራ ነበረት እዚ ኩሉ ክኸውን ከሎ ድማ ቲቱ ናጎበዘ ኸይድ ነበረ ኣብ ወርሒ ታሕሳስ 1987 ቲቱ ወዲ 3 ዓመት ኣብ ዝኾነሉ ቅነ ድምርን ውህሉልን ናይቲ ኩሉ ሁከትን ዕግርግርን ተኣኪቡ ክፍንጀር ተረአ እዛ መዓልቲ ከም ኩለን ካልኦት መዓልትታት ብንቡር ንጥፈታት እዮም ጀሚሮማ ንጎ ተንሲኦም ወላዲቶም ሻንቲ ዘዳለወትሎም ቁርሲ ቆሪሶም ንናብ ጉዳዮም ተበገሱ ኣቦኦም ናይ መዓልታዊ ንጥፈታቱ ክገብር ከደ ኣሕዋት ቲቱ ድማ ገሊኦም ኣብ ገዛ ገሊኦም ኣብ ደገ ኮይኖም ክጻወቱ ጀመሩ ቲቱ ድማ ምስ ኣዲኡ ኣብ ክሽነ ኮፍ ኢሉ ነበረ ቁሩብ ረፍድፍድ ምስ በለ ድማ በኽሪ ወዶም ብደገ ጸኒሑ ንገዛ ብምእታው ነዲኡ ማማ ባባ ደኣ ካብ ኣግራ መዓስዲ ክመጽእ ኢሉ ይሓታ ነዚኣ ድሰምዐ ቲቱ ድማ ሙሉእ ኣቓልብኡ ናብኦም ብምግባር ክሰምዖምን ክጸናጸኖምን ጀመረ ኣቦኦም ጉዳይ ስለ ዝነበሮ ናብታ ኣግራ ትበሃል ከተማ ይኸይዱ ዝነበረ ቲቱ ከዓ ምስ ኣግራ ትበሃል ከተማ ምኽንያቱ ዘይፍለጥ ዝምድና እዩ ዘለዎ እሞ ኣግራ ምስ ሰምዐ በኽሪ ሓውና ድዩ እንዳተዘራረቡ ከለዉ በደዲሉ ናብ መደቀሲኡ ብምእታው ሓደ 2 ክዳውንቲ ኣብ ከረጢት ጥርንፍ ኣቢሉ ብማእኸሎም ሓሊፉ ካብ ገዛ ብምውፃእ ናብ ጽርግያ ገጹ ክጎይ ጀመረ ኣብ መጀመርታ ኣዲኡን ሓውን ጋም ኮይኖም ስቕ ኢሎም ክዕዘቡ ጸንሑሞ ሃንደበት ካብ ሓሳቦም ከም ዝብር ኢሎም ወሓሶ ኣተና ሓሶ እናበሉ ደድሕሪኡ ሰዓቡ እግሩ ቆልዓ ይጎይ እምበር ኣይቅድምን ከም ዝበሃል ከዓ በኽሪ ሓው ኣርኪቡ ክሕዞ ግዜ ወሰደሉ እንተኾነ ግን ጎቲቱ ንገዝኡ ንኽመልሶ ቀሊል ኣይነበረን ካብ ሓደ ወዲ 3 ዓመት ህፃን ዘይትጽበያ ሓይሊ ይገጢምዎ መቸም ብኽንደይ ሰዓቦ ጉተቶ ንገዛ ተሰኪሙ ይእትዎ እሞ ናብ ኣዲኡ ገጹ ቁልሕ እንተበለ ሻንቲ ፀጋሚት ዓይኒ በኽሪ ወዳ ጸሎሎ መሲላ ሓቢጣ ተዓዘበታ እሞ ቲቱ ከም ዝሃረሞ ተረዳኣ ክትቆያቕን ክትገንሕን ኢላ ናብ ቲቱ ግልጽ ተበለት ግን ቲቱ ድሮ ኣብ መሬት ደቂሱ ሰፋሕፋሕ እናበለ ከእውን ክዕገርግርን ስለ ዝተዓዘበቶ ሰማዓ ከም ዘይትረክብ ፈሊጣ ስቕ በለት ሻንትን በኽሪ ወዳን ድማ ነብሱ ኸይሃሲ ብምባል ከይዶም ኣብ መሬት ከሎ ኢዱን እግሩን ከረዋ ቢሎም ሓዝዎ ቲቱውን ጊዒሩ ዘፍ ምስ በለ ከምቲ ልሙድ ሱረሽ ቨርማ ክብል ጸንሐሞ ሃንደበት ከዓ ቅድሚ ሕጂ ኢልዎ ዘይፈልጥ ቃላት ከውፅእ ጀመረ ናብ ኣዲኡን ዓባ ሓውን እናጠመተ ድማ ንምንታይ ባባ ናብ እንዳ ቤት ሙዚቃ ዘይወስደኒ ስለምንታይ ገዲፍኒ ኸይዱ በጃኹም ናብቲ እንዳ ቤት ሙዚቃ ወሰዱኒ ክብል ሰምዕዎ ሻንቲ ድማ ብምግራም ናይ ምንታይ ቤት ሙዚቃ እዩ ዝብል ዘሎ እናበለት ክትሓስብ ጀሚራ ቲቱ ጊዒሩን ዕገርጊሩን ደኺሙ ዘፍ ምስ በለ ድማ ኣልዒሎም ናብ ዓራት ወሰድዎ እሞ ሻንቲ ነቲ በኽሪ ወዳ ቁልሕ ብምባል ኪድስከ ናብ ኣግራ ኸድካ ናይ ምንታይ ቤት ሙዚቃ እዩ ዝብል ዘሎ ሪኢኻ ምጻእ ትብሎ ወዳ ድማ ናይ እንዳምን ቤት ሙዚቃ ኢለየ እሞ ክደልያ ሙሉእ ከተማ በላ እሞ እንድዒ እንታይ ደኣ ክንብል ኢና ኪጥራይ በቃ ኣብታ ከተማ ወላ ኮለሊልካ ምጻእ በለቶ ወዳ እውን ወላ እኳ ባህ እንተዘይበሎ ዘረባ ኣዲኡ ከይዕብር ኢሉ ምስ ሓደ ወዲ ገዛውቱ ኣውቶቡስ ተሰቒሎም ከዱ ሻንቲ ናይ ዓቕሊ ጽበት ደኣ ጌራቶ እምበር ወዳ ናብ ኣግራ ኸይዱ ዝረብሕ ዜና ሒዙ ክመጽእ ኢላስ ኣይተጸበየትን ድሕሪ ነዊሕ ሰዓታት ድማ በኽሪ ወዳ ካብ ኣግራ ተመሊሱ መጸሞ ትኺሉ ናብ ኣዲኡ ሻንቲ ኸደ ሻንቲ ገጽ ወዳ ምስ ረኣየት ገለ ሓድሽ ነገር ከም ዘሎ ተረድኣ ህዝ ወደይ እንታይ ተረኽበ ደሓና ኣይኮንና እንዲና በለቶ ኣብ ገጹ ዝረኣየቶ ስምዒት እናሻቐላ ወዳ እውን ናብ መሬት ጠሚቱ ብዓሚቕ ኣስተንፈሰ እሞ ናብ ገጹ ቅንዕ ኢሉ ዓደ ጽባሕ ኣጋይሽ ክመጹና እዮም በላ ንጽባሒቱ ሓንቲ መኪና መጽያ ኣብ ኣፍ ደገ እንዳ ሻንቲ ደው በለት እሞ ካብኣ ድማ 6 ሰባት ወረዱ ሓንቲ ኣብ ከባቢ 30ታት ዕድመት ትግመት ኣዝዩ ክቡርን ምዕሩግን ቀይሕ ክዳን ዝለበሰት ኣዝያ ምልክዕቲ ወይዘሮን 3 ባድላ ዝተኸድኑ ሰብኡትን ከምኡውን 2 ብዕድመ ዝደፍኡ ሰብኣይን ሰበይትን ሰብኣይ ጽቡቕ ጎልፎ ተኸዲኑ እታ ሰበይቲ ድማ ሙሉእ ሃሪ ክዳን ለቢሳ ናብ ማዕጾ እንዳ ሻንቲ ተጸጉዑ
ካብቲ ተኸዲኖሞ ዝነበሩ ክቡር ክዳውንትን ዝነበሮም ወዝን ወጅህን ተበጊስካ እዞም ሰባት ካብ ካልእ ከባቢ ከም ዝመጹን ኣዝዮም ድማ ሃብታማት ከም ዝኾኑን ንጹር ነበረ። ሻንቲ ኣብ ውሽጢ ገዛ ኮይና ነዞም ሰባት እዚኦም ትዕዘቦም ነበረት። ንሳን ሰብኣያን ድማ ኣብ ክንዲ ባዕሎም ወፂኦም ዝቕበልዎ መጀመርያ ንቲቱ በይኑ ወፂኡ ከዘራርቦም ተረዳዲኦም ስለ ዝሓደሩ ሻንቲ ንውሽጢ ገጻ እናጠመተት ንቲቱ ፀዋዓቶሞ ንዓ ኣጋይሽ መፂኦም ኣለዉ ማዕጾ ክፈትዎም በለቶ። ምልእቲ ስድራ ድማ እንታይ ከም ዝስዕብ ንኽትዕዘብ እዳዋ ጣሚራ ክትጽበ ጀመረት። ቲቱ እውን ካብ ውሽጢ ገዛ ኮደብ እንዳበለ መፂኡ ናብቲ ማዕጾ ገጹ ተኺሉ ብምኻድ ማዕጾ ስሕብ ኣቢሉ ከፊቱ ንደገ ወፀ። ኣብ ደገ ዝጽበይዎ ዝነበሩ ኣጋይሽ ርኢ ምስ ኣበሎም ድማ ሃንደበት ብታሕጓስ ክዘልልን ክስሕቕን ጀመረ። ሻንቲ ሕሳስ ልዶ ወዳ ካብ ዝውለድ ንመጀመርያ ግዜ ተሓጒሱ ክስሕቕ ምስ ተዓዘበት እንታይ ይካየድ ኣሎ እኳ እንተዘይተረድኣ ንዒንታ ሸፊና ብሓጎስ ነብዐት። ብኡ ንብኡ ድማ ቲቱ ማማ ባባ ንዑፁ ነዞም ካልኦት ኣባላት ስድራ ቤትና ተላለይዎም ክብል ሰማዓቶ። ንደገ ወፅያ ነቶም ኣጋይሽ ንገዛ ንኽኣትዉ ዓደመቶም እሞ ኣጋይሽ እውን ንውሽጢ ኣትዮም ኮፍ በሉ። ሻንቲ ናብ ቲቱ ወዳ እንተጠመተት ቲቱ ብታሕጓስ ተፈሲሑ ክምስምስ ክብል ተዓዘበት። ኣብዚ ህሞት እዚ እውን መን እዩ እንታይ እዩ ካበይ መፂኡ ዘይፋለጡ ሰባት ተፋጢጦም እንታይ ኢሎም ዘረባ ከም ዝጅምሩ ሓርቢትዎም ዕጢጢ ይበሉ። ቲቱ ነታ ቀያሕ ክዳን ተኸዲና ዝነበረት ወይዘሮ ነቒፁ ክጥምታ ድሕሪ ምጽናሕ ንዕብዚ ጠቓይ ኮፈሊ ብምባል ነቲ ስቕታ ሰበሮ። እታ ወይዘሮ ድማ እንታይ ይኽብለኒ ኢላ ድንግርግር እናበላ ተሲኣ ናብ ጥቕኡ ኸይዳ ኮፍ በለት። ቲቱ ድማ ዓይና እንዳጠመተ ፍሽኽ ድሕሪ ምባል ትፈልጠኒ ዶ ኢሉ ሓተታ። እታ ወይዘሮ ድማ ቁልቁል እናጠመተቶ ኣይፈለጥኩኻን በለቶ። ቲቱ ተቕበል ኣቢሉ ኣነ ግን ፈልጠኪ እማ እንዲኽ ንስኺ በላ። ኣዝያ ተገሪማ ድማ ትኩር ኢላ ጠመተቶ። ክትዛረብ እኳ ዓድል ከያባ ድማ ቲቱ ዘረብኡ ቐጸለ። ትዝክሩ ዶ ናብ ፌስቲቫል ምስራኑን ሳኑን ምስከድና ፓስተ ገዚእ ዘብላዕኹኺ ከምዚ ምስ በላ ግን ምግራም ናይታ ሰበይቲ ናብ ስምባደን ተርባፅን እናተቐየረ ገጻ ልውጡጥ በለሞ እንታይ ይካየድ ከም ዘሎ ክበርሃላ ጀመረ። ኣብዚ እዋን ድማ ሻንቲ ነዚ ኩሉ ነገራት ስቕ ኢላ ክትዕዘብ ድሕሪ ምጽናሕ ሃንደበት ብድድ ኢላ እናጎየት ናብ ውሽጢ ኣትያ መቐስ ሒዛ መፀት። ዘይዝኾነ ይኹን ዘረባ ድማ ንቲቱ ሕዛ ኣቢላ ኣብ የማናይ ክፋል ናይ ርእሱ ካብ እዝኑ ልዕል ኢሉ ዝነበረ ፀጉሩ ክትቆርጾ ጀመረት። ፀጉሩ ቆሪፃ ዳርጋ ለፃይ ምስ ገበረቶ ድማ እቶም ተኣኪቦም ክዕዘብዋ ዝፀንሑ ኣጋይሽ ኣብቲ ለፃይ ርእሲ ትቆልዓ ዝነበረ ምልክት ተዓዚቦም ብስምባደ ደረቑ። እምበኣር እዚ ኩሉ ፍጻመ ጽቡቕ ገይሩ ክበርሃልኩም መለስ ኢለ ቦኽራ ሓውቲቱ ናብ ከተማ ኣግራ ቤት ሙዚቃ ክደሊ ምስ ከደ ዘጋጠሞ ነገር ክነግረኩም። ሓውቲቱን እቲ ምስኡ ዝኸደ ዓርኩን ኣብታ ኣግራ ትበሃል ከተማ ምስ በጽሑ ባሃሰ ሰለባም ኣብታ ከተማ ኮለል ክብሉ ጀመሩ። ኣበይ ክኸዱ ኣለዎም ከመይ ዝበለ ቤት ሙዚቃ እዮም ዝደልዩ ዘለዉ ወላ ሓንቲ ኣፋፍኖቱን ስለ ዘይነበሮም ውፅኢት ዘይብሉ ድኻም ይደኽሙ ከም ዘለዉ እዩ ውሽጦም ዝነግሮም ነይሩ። ድሕሪ ነዊሕ ሰዓታትን ብዙሕ ቤት ሙዚቃታትን ምድላዮም ድማ ኣብ ሓንቲ ብዙሓት ቤት ሙዚቃታት ተር ኢለን ዝርከባላ ኣንጎሎ በጽሑ እሞ ሓደ ባሓደ ነተን እንዳ ቤት ሙዚቃ ክዕዘብዎን ጀመሩ። ድሕሪ ቁርብ ግዜ ድማ ሓንቲ ካብተን ቤት ሙዚቃታት ንሓውቲቱ ኣቓልቡ ሰሓበቶ። ነቲ ዓርኩ ድማ ንዓስከብ ዚኣቲና ንሕተት ብምባል ሒዝዎ ኣተወ። ኣብዚ ግዜ እዚዩ እምበኣር ነታ ቀያሕ ክዳን ተኸዲና ዝነበረት ምልክዕቲ ወይዘሮ እማ ዝረኸባ። ሓውቲቱ ድማ ናብ ኣቕርብ ኢሉ ሽምዛ ቤት ሙዚቃ ካብ ምንታይ ተበጊሶም ከም ዘውፅዎ ሓተታ። እማ ድማ እዛ ቤት ሙዚቃ እዚኣ ናይ ሰብኣያ ነበር ከም ዝነበረትን ተኾነ ግን ቅድሚ 3 ዓመት ኣቢሉ ሰብኣያ ብኢድ ሰብ ተቐቲሉ ከም ዝሞተ ድሕሪኡ ድማ ባዕላ ተመሓድራ ስለ ዘላ ሽምታ ቤት ሙዚቃ ክትቀይሮ እኳ እንተሓሰበት ነብሳ ምግባር ስለ ዝኣበያ ግን ከም ዘላቶ ብሽም ሰብኣያ ክትፅዋዕ ከም ዝመረፀትን ነገረቶ። ኣብዚ ግዜ እዚዩ እምበኣር ንሓወቲቱ ነገራት ክገጣጠመሉ ዝጀመረ። ምክንያቱ ድማ ስም ናይታ ቤት ሙዚቃ ሱረሽ ሬድዮ ስቶር ወይውን ቤት ሙዚቃ ሱረሽ ይብል ስለ ዝነበረ እዩ። ስም ሰብኣይ እማ ድማ ሱረሽ ቨርማ ይበሃል ነበረ። ሱረሽ ቨርማ እተን ቲቱ ደጋጊሙ ዝብለን ዝነበረ ቃላት። ብኣዝዩ ዘገርም ምግጥጣም ድማ ሞት ናይ ሱረሽ ቨርማን ሙላድ ናይ ህፃን ቲቱን ብዙሕ ዘተሓሕዝ ነገራት ነበሩ።
እዚ ኩሉ ናይ ቲቱ ሁከትን ዕግርግርን ድማ ንህይወት ናይ ሱረሽ ቨርማ ዝፈልጥ ሰብ ርዱእን ንጹርን ምኽንያት ነበረው። मैं गाड़ी के पास गई और मैंने ऐसा लगा तो हाथ पे करके मेरी सीधी चीखने लगी किसी ने गोली मारी है। ብዙሓት ሰባት ዓበይቲ ፕሮፌሰራት ናይ ዓበይቲ ዩኒቨርሲቲታት ሂንድን ኣሜሪካን ሓዊስካ ድማ ሱረሽ ቨርማ ምስ ተቐትለ እታ ትንፋሱ ተኣምር ብዝኾነ መገዲ ተጓዒዛ ኣብቲ ሽዑ ተጠኒሱ ዝነበረ ህፃን ቲቱ ከም ዝሰፈረት ዕረ እንዳጣዓሞም ከኣምኑ ተገደዱ። ብሓፂሩ ሱረሽ ከም ቲቱ ኮይኑ ዳግማይ ተወሊዱ ማለት እዩ ብኽልሲ ሓሳብ። እዚ ናይ ዳግማይ ሙላድ ስነ ሓሳብ ድማ ቲቱ ደጋጊሙ ሱረሽ ቨርማ ዝብል ዝነበረስ ናይ ብሓቂ ሽሙ ስለ ዝነበረ እዩ ናብ ዝብል መደምደምታ ወሰዶ። ብተወሳኺ እውን ቲቱ ናብ ኣግራው ሰዲሩኒ ኢሉ ዝርቢሕ ዝነበረ ስርሑን መንበሪኡን ኣብኡ ስለ ዝነበረ እዩ። ብደረጃ መነባብሮ ስድራ ቤቱ ዘማርር ዝነበረ ድማ ኣዝዩ ሃብታም ስለ ዝነበረ እዩ ከም ሱረሽ ቨርማ ማለት እዩ። ልዕሊ ኩሉ ነዚ ናይ ዳግማይ ሙላድ ስነ ሓሳብ ዘራጉድ ሱረሽ ቨርማ ኣብ ርእሱ ኣብ ክልተ ቦታ ብጥይት ተሃሪሙ ይሞይቱ። ቲቱ ድማ ልክዕ ኣብተን ክልተ ቦታ ናይ ርእሱ በሰላሕ ሒዙ እዩ ተወሊዱ። ብተወሳኺ እውን ኣብቲ ዓለት ሱረሽ ቨርማ ብጥይት ዝተቐትለላ መዓልቲ ንቲቱ ነብሰ ጦር ዝነበረት ሻንቲ ኣዝዩ ብርቱዕ ቃንዛ ስለ ተሰምዓ ሆስፒታል ክትኣቱ ተገዲዳ ነበረት። ድሕሪ ዝኩሉ ፍጻሜታት እምበኣር ቲቱ ምስ ስድራ ቤት እማ ክነብር እዩ ኢሎም እኳ ትፅቢት እንተገበሩሉ እቲ ህፃን ግን ኣብታ ዝተወልደላ ስድራ ቤት ሻንቲ ክነብር ብምምራፁ ህይወቱ ምስ እንዳ ሻንቲ ቀፀለ። ስድራ ቤት እማ ድማ እንዳተመላለሱ ዳሃዩ ካብ ምግባር ኣዕረፉ። እዘን ክልተ ስድራ ቤታት ጥቡቕ ዝምድና መስረታ። እንተ ቲቱ ድማ ኣብዚ ሕጂ ግዜ ዓብዩ ትምህርቱ ወዲኡ ኣብ ሓደ ኮሌጅ ናይ ሂንዲ ከም ፕሮፌሰር ኮይኑ ኣብ ምስራሕ ይርከብ። ተመርዒን ወሊዱን ናቱ ስድራ ቤት መስሪቱን ዝነብር ዘሎ ቲቱ ካብታ ምስ ስድራ ቤት ሱረሽ ቨርማ ዝተራኸበላ ዓለት ጀሚሩ ህውከትን ዕግርግርን ጠቕላላ ገዲፎ ኣዝዩ ሕጉስን ሰሓቕን ኮይኑ ዓብዩ ሕጂ እውን ይነብር ኣሎ። ሕጂ እምበኣር ኣብ ርእሲ ኩላ ሰብ ትመላለስ ሕቶ እንታይ እያ? እዚ ኩሉ ህይወቱ ዝክሮ ኣሎ ነቶም ቀተልቱ ዘኪርዎም ዶ እያ ትሓቶ። እወ ዘኪርዎም። ቲቱ ብፖሊስ ኣብ ዝተሓተተሉ እዋን እዚ ክብል ይመሊሱ። ሓደ መዓልቲ ስራሕ ውዒለ ንገዛ ተመሊሰ ኣብ ኣፍ ደገ ገዛ ኮይነ ማዕጾ ንኽኸፍቱለይ ጥሩምባ ማኪና ምስ ነፋሕኹ በዚ መፂኦም ከይበልክዎም ክልተ ነጋዶ ኣቐዲመ ዝፈልጦም ነጋዶ መፂኦም ብጥይት ሃሪሞም ቀቲሎምኒ። እቲ ነተን ክልተ ጥይት ዝተኮሰን ሰብ ድማ ሳዲክ ጆሃዲን ይበሃል ክብል መለሰሎ። ፖሊስ ድማ ነዚ ንምፅራይ ናብቲ ሳዲክ ጆሃዲን ዝተባሃለ ሰብ ብምኻድ ሕቶታት ኣቕረቡሉ። ድሕሪ ቁሩብ ግዜ ዝወሰደ መርመራን ሕቶን መልስን ድማ ሳዲቅ ጆሃዲን ቀታሊ ምንባሩ በቃሉ ተኣሚኑ ብለኩም። और उस आवाज में सबने कहा सुरेश की गाड़ी की स्टेपनी खराब हो गई है, मगर जब गोलियों की आवाज थी बाहर निकल के देखा तो मैंने अंदर आई है तो आई नहीं। मैंने सोचा कि इस कंडीशन में कभी आते भी नहीं है। مباركس كبرات تخطاتلتي إذا channel بزعبا زانتا زلوكم ريتو أب كومنت بمصحف تمايتو